ሰላም ዝኸበርኩም ተኸታተልቲ ኤሪ ሜድያ ሰንተር ንሎሚ ዝተዳለወ መደብ ሒዘልኩም ቀሪበ ኣለኹ። ሰናይ ምክትታል። ሓጻር ዛንታ ተምሳል ብሓበን ተስፊወት ወዲ ሓቤ ቅድሚ ሰዓት እዩ ኣብቲ ቆጠራ ቦታ በፂሑ ደጋጊሙ ኣብ ትሕቲኡ ዝነበረት ዕቋር ማይ ክጥምዝ ረኣይዎ ሰባት ምስሉ ከለሊ ወይ ምስትያዝ ሰኣነ ይመስሎም ይኸውን። ንሱ ግን ኣጠማምጡ ካልእ መልእኽቲ ነይርዎ። ነታ ብፍቕራ ሕዮር ጌራቶ ዝነበረት ዮሳን ክስእላ ዝፍትን ነይሩ። ብስእላ ሓሳባት ሓሳስ ጮራታት ናብ መሬት ዝለኣኸት ፀሓይ ነቲ ጸለሎ ዝመስል ለበና ክትጋልህ ኣብ ከቢድ ስራሕ ተጸሚዳ ነበረት። እቲ ኩነታት ጸቕጢ ስለ ዝገበረሉ ከምቲ ዓቢሱ ዝጸንሐ ንኸስተንፍስ ናጽነት ዝተዋህቦ ሰብ ኡፍ ብምባል ኣስተንፈሰ። ካብ ኣፉ ዝወፀ ኣየር ምስቲ ንፀሓይ ዝጋርድ ጸለሎ ዝመስል ለበና ዝሕወስ ዝነበረ ከም ዝመስሎ ንሰማያን ቃዕረረ። ስለምንታይ ሰማይ ሕብሩ ከምዚ ኮይኑ እቲ ናይ ጻድቅናት ልብሲ ዝመስል ጻዕዳ ጋቢኡኸ ብምባል ሓሰበ። ኣዒንቱ ናብቲ ኣብቲ ከባቢኡ ዘሽከርክራ ዝነበራ መጓዓዝያ ኣዞረ። ካብዚአን ዝወፅእ ዝነበረ ትኪ ኣነ ከለኹ ልብሲ ጻድቃናት ኣይትጸበእ ዝብል ዘሎ እናመሰለ ናብ ኣድማስ ገጹ ዓረገ። ብደብዳቤ ምሕታትካ ጌጋ ድዩ ሕልንኡ መጎቶኖም ካብ ገበርካዮ ግን እንታይ ይበሃል ኮይኑ እዚ ኩሉ ትባዓትካ ናበይ ጠፊዩ? ግን እኮ ጽሑፍታይ ዘይቀይራ ኣሎ። ዓለምናስ ደይ ብጽሑፍ እንዳኣላተ ንሪቓ ዘላ ድሓርካ ወርቃውያን ቃላት ኳ ተጠቒመ እንተራጓ ንሰይቲ ይኮነን ንንግስቲ ዘእምን ቃላት ኳ እዩ። ንመልእኽቱ ዘኪሩ ኩርዓት ተሰምዖ። ምስ መፀት ብኸመይ መንገዲ ምስጣ ጥራይ ክሓስብ ኣለኒ። ምስ ነብሱ ኣሕሻውሸኸ ሙሉእ ታሪክ ህይወተይ ዶ ክነግራ? ኖ ኣዋልድ ንኣዳይን ዝፈትዋ ንጓል ኣብ ህይወታ ሙሉእ ካብ መግቢ እንዳዕሊ ንኣዳይ ዘድልያ ተፈላሰፈ። እንታይ ዳ ክብለያ ወደይ? ልበይ ህርመታ ቋሪጣ ስምኪ ትፅዋዓላ። ብእውነት መጀመርታ ምስ ረኣኺ ፍሽኽታኸይ ከምታ ፀሓይ ዓሊቦ ዓይኒ ሰብ ትደጉሕ መስትያት ይኮይንኒ። በዚሑ ለመጭ ክትብለኒ እያ። ባዕሉ ዘበጎሶ ሓሳብ ባዕሉ ኣፍረሶ። በቃ ርእሰ ታማንነት ዘለኒ ወዲ ጥራሕ ኮይነ ቀርብ ኣለኒ። ኣብ ዓለምና ዘለዉ ዕዉታት ኮ ነብሶም ስለ ዝኣመኑ ፍሉያት ንዖም ዝመስል ሰብ ከምዘይ ተፈጥረ ስለ ዝኣመኑ እዮም ዕዉታት ኮይኖም። ኣብ ፍቕሪ እውን ልክዕኩም እዩ። ሕሉፍ ህይወተይ ብዘይገድስ ሕጂ ዝከኣል ንገብር ኣለኒ ንውሽጡ ኣፍለጦ። ናሆም ኣብ ከባቢ 22 ዓመት ዝርከብ ቀይሕ ሕብሪ ዝውንን ቀጢን በዓል ስሩዕ ኣካላት ከም ባህሪ እውን ኣዝዩ ሕውስን ተዋዛይን እዩ። ንሱ ምስ ብዙሓት ኣዋልድ ፍቕሪ መስሪቱ ዘይሩ እኳ እንተኾነ ከምዛ ብሓለንጊ ፍቕራ ትገርፎ ዘላ ሄዋን ግን ዝረኣየ ይመስልን። ምናልባት መላእኽቲ ፍቕሪ ባዕሎም ዝስረድሉ ከይኮኑ እውን ሓሰበ። ኣዝዩ ዝፈርሓ ወላን ሰላምታ ኢዱ ዘርጊሕላ ይፈልጥኒ እዩ። ኣይኮነን ኣፍቂረኪ ኢሉ ክዛረባ ብጥቓ እንተሓሊፉ እውን ከምዚ ሕልማይ ዝሰኻዕዎ ሰብ ኣካላቱ ዘንቀጥቅጥ። ድሕሪ ነዊሕ ናይ ፍቕሪ ዕንክሊል ግን ሓንቲ ፈልጣይ ዝበለቶ ጓል ገዛውታ ዘዕገበቶ ደብዳቤ ጽሒፉ ሰዲድላ። ኣብቲ ደብዳቤ ብጀካቲ ካብ ልቢ ዝነቐለ ሕቶ ፍቕሪ ቦታ ቆፀራን ሰዓትን እውን ፈሊላ እዩ። በዚ መሰረት ኢኻ ኣብ ቦታ ቆፀራ ኮይኑ ዝጽበ ዝነበረ። ናኦም ደጋጊሙ ሰዓቱ ረአየ። ዓቕሉ ጽብብ በሎ። ጽባቐ ናይቲ ዝነበሮ ካፈ እናተዓዘበ ክዘናጋዕ ፈተነ፣ ግን ኣይከኣለን። ፍቕሪ ትፈልዶ ትኾን ንነብሱ ሓተተ። ደጊሙ ሰዓቱ ረአየ። ግዜ ቆፀራ ኣኺሉስ ልቡ ክትሃርም ተፈለጠቶ። ኣብ ሙሉእ ህይወቱ ርእይዎ ዘይፍልጥ ፍርሒ ንመላእ ሰብነቱ ተቆጻጸሩ። ዮሳን ብዝባኑ መፂዓ እንተዘይተበራብሮ ምናልባት ናብ ሓወልትም ተቐየረ ነይሩ። ናኦም ሓቀ የቕሬታ ደፊረኸ ይኮን እናተሰከፈት ሓተተቶ። ናኦም ዓይና እናጠመተ እዋይ ተጋገ ክንበላ ስሚዕቱ ክቋጻጸር እናፈተነ ሓቀይ ኣብ ዝቆፅር ኣለካ ምናልባት ናይ ስም ምሳል ከይከውን ኢለ እናተሰከፈት ሓተተት። እወ በላ
እታ ዝፈልጣ ዮሳን ከም ዘይኮነት ልቡና ነገረቶ እንታይ ድዩ ዘለኪ ቆፀራ ከረጋግጥ ሓተተ እወ ምዘይፈልጦ ሰብ ተቓፂረስ ምስ ሓተትኩኻ ድማ ናሆም ምዃንካ ሓቢርካኒ በለት ክምስ ክትብል እናፈተነት ናሆም ብዓይኒ ኣድንቖት ጠመተቶ ቆፀራ እንተዘይሰልጠኒ ንዓኻ ተማዊተ ምተላለወካ በለት ብልባ ናሆም ግርግር ስለ ዝበሎ ኣፍጢጡ ጠመታ እቲ ኣጋጣሚ ከምዚ ኢሉ ክገልጾ ይከኣለን እንታይ ክርእዮ ወደይ ዮሳን ሰደደታ ማሓዛሉ ትኾን ከምኡ እንተኾይና ኣይደለይካን የበልዮ ኢላ ሰይዳታ ወይስ መልሲ ናይታ ደብዳቤ ተማሊኣታ እንታይ ኮንኾም ባዕላ ዘይትመጽእ ሕራይ ድያ ክትብል ኣይፋል ባዕላ ክትመጽእ ነይርዋ ብዙሕ ሓሳባት ኣሰላሰለ እስከ እንታይ ነይር ጉዳይኪ ብጎቦጎቦ ሓሳባ ክፈልጥ ደለየ ሓደ ወዲ ደብዳቤ ቆፂርኒ ኣና እታ ደብዳቤ ስለ ዝመፀት ንበር ነቲ ወዲ ርእዮ ይፈልጥኒ ሓበረቶ ናሆም ዝሰምዖ ዝነበረ ዘረባ ተጠሊዕካ እውይ ዝብል ስምዒት ፈጠረሉ ዝህባ መልሲ እንታይ ከም ዝኸውን ጠፊኡ ዕኒኒ ክብል ተረኣየ ኣብ መወዳእታ ግን ተሓቂ ክነግራ ተዳለወ ኣነ ናሆም እየ ኣረ እንዳጣዕሞ መንነቱ ላለያ ብሓቂ ቀብ ዘርዘር በለት ሓጎሳ እናገለጸት ተዳ ተሰንብደኒ ወደይ መቐመጢያ ሒዛ ዓሚቓ ዝተንፈሰት በል ክትሕጎስ እቲ ዘቕረብካለይ ሕቶ ተቐቢልየ ኣለኹ ካብ ቃላታ ንላዕሊ ስምዒታ ይሓጎሳ ደርጊሕዎ ናይ ምንታይ ምቕባል ልቡ ክሳብ ትመሎቕ ሰንበደ ጥዑ ደይኮንካን ሓረቐት ዓይና ደም ሰሪቡ ኣብ ትኪ ዝበዝሖ እቶን ጽንሐት መሰለት እዚ ደብዳቤ ናትካ ደይኮነን ኣብ ገጹ ደርበየትሉ እወ ናተይ እዩ ዮሳን ግን ኣይተሓዝለይ ኣጋጣሚ ዝፈጠሮ ናይ ስም ምሳሊ ኣብ ከም ዘውዲቕና ምስ በላ ኣዒንታ ዮሳን ንብዓት ፈርሽሓ እምበር ከስተኸበርኩም ተኸታተልትና ሎም ዘዳለኹዎ መደብ እዚ ነይሩ ከም ወትሩ ላይክ ሼር ሳብስክራይብ ኣይትረስዑ ኣብ ቀጻሊ ክሳብ ንራኸብ ሰላም